77 ኣብ ዝተኻየደ ኲናት እዩ እዚ ስንክልና ናይ ዓይኒ ኣጋጢምዎ። ኣብ ህዝባዊ ግንባር ከኣ ከም ታሪኽ ዛጊት ንፈልጦ ክብል እኽእል፣ ክደፍር ኣይክእልን፣ ግን ዳዊት ካልኣይ እዩ ዳዊት ዓይኑ ዝስእን ዘሎ። ታደሰ እዩ ቅድሚኡ መስለኒ። ታደሰ እዩ መጀመርያ ዓይኑ ዝሰኣነ፣ ድሕሪኡ ኸኣ ዳዊት ፍስሃየ እዩ። ዳዊት ከኣ ኣብ ታሪኽ ናይ ህዝባዊ ግንባር ምጅማር ናይ መርዓ ቀዳማይ እዩ። ሓቀይ እንዴ? ኣብ 1978 ኣብ ከረን ተመርዕዩ። እቲ ቀዳማይ ምርዕው ናይ ህዝባዊ ግንባር ከኣ ዳዊት ፍስሃየ እዩ። ዳዊት፣ እስኪ እዚ ሃኒሙን ናይ መርዓኻ ዝነበረ ኣብ ከረን እስኪ ምለሰና። ኣነ ከም ዘይተሃረምኩ እየ ዝርኢ ኢለ ተሃሪመ፣ ሓውኻ ንዓዲ ጥልያን ከይደ፣ ኣብ ዓዲ ጥልያን ኣብታ ናይ መርዓ ክመጾ እየ ደልየ። መቸስ ተጋዳላይ ክቡር እዩ ይበሃል ኣብ በረኻ ከለና። ምሁርና ንኸምኡ ተጋዳላይ ክቡር እዩ፣ ምኽንያቱ ምእንቲ ህዝቢ ስለ ዝስዋእ ትብል። ሕጂ ንሕና እንታይ ኢና ንብለካ? ብጾትካ ተኽብር ኢኻ፣ ነቲ ውድብ እውን ተኽብሮ ኢኻ፣ እቲ መሪሕነት ተኽብሮ ኢኻ። ሕጂ ግን ብነብስኻ እንታይ ትብል? ክላእ! እንታይ ተጋዳላይ ክቡር? ቁማልን ገለመለን ኣብዚ ትንፋሱ እንዳመለቖሲ ክቡር ኣበይ ዘሎ እዩ ኢኻ ትብል ዶ? ሓቂ ከምኡ እየ ዝብል እየ፣ ገለ ትብል። ብጣዕሚ ሲ ኣይረኣየካን እዩ እቲ ክብረት ናቱ ኖ። በይንኻ ኸኣ ኣብ ሳሕል ምስ ህዝቢ የለኻን፣ ውግእ እዩ፣ ጥሜት ኣሎ፣ ገለ ይሓጽረካ እዩ፣ ንእሽቶ ገለ ኖርማል እዮም፣ ገለ ይብል ነይረ ኣነ። ግን ኣነ ሕራይ ኦፍ ኮርስ ኣብታ ናይ መርዓ ክኣቱ ስለ ዝደለኹ እየ እምበሪ፣ ቅድሚያ ካርቱም ተላኢኸ ከይደ ነይረ። እዚ ኩዌት ከይደ ከይደ ዓይነይ እዚ ኣፍ ልበይ ገለ ተሃሪመ ከለኹ ደቂ ኣራዊት ኢሳያስ ልኢኹ ነይረ። በጺሐ በጺሐ እቲ ክብረት ኣብኡ ርእየ ነይረ ናይ ህዝቢ። ኣብ ዓዲ ጥልያን ከኣኒ ክብረት ርእየ ኣነ ሽዑ። የኽብሩኻ ንበይኑ ዓይነት ይብዋ። ካብ ትብለስ ከቢርካ ኣይትፈልጥን ኢኻ ኖ። በቲ ኣቦኻ ሃርመካ፣ በቲ ኣዴኻ ትሃርመካ ትኸውን፣ በቲ ኣብ ስራሕ እዞም ዓምብታትካ ትባስካ ምልቆ ኣነ ሰራሕተኛ ዝነበርኩ ክብረት ግን ሽዑ ንበይኑ እዩ። ኣንታ ተጋዳላይ እባ ክቡር ክበሃል ሓቂ ይብል ሕጂ ኣነ ብርግጽ ሓቂ። ኣይ ነዚ ህዝቢ እዚ ደኣ እንተ ዘይመስካ ዘይሰኣላ ገለ ኢለ በሸሽ ይሓስብ። ሕጂ ኣብኡ ከም ናይ መርዓ ፕሮጀክትታት ንበሎ፣ በዚ ቋንቋ ክንዛረብ ናይ ሎሚ፣ የጋጥመኒ። ኣብ ዓዲ ጥልያን ክንምርዓወካ ገለ መለ ይብላኒ እየን መቸስ። ኣይ፣ ኣይደልን እየ ይብል ኣነ። ኣይደልን እየ። ኣነ ናይ ብሓቂ ኣይደልን እየ ዝብል ኣነ። ኣብ ሓንጎለይ እንታይ ሽዑ ገዚኤ ኣነ ፈጢረ ማለት እዩ። ጸገም ኣይነበረን፣ ደሓን እየ በተሓሳስባ። ኣነ ክምርዖ ተኾይነ ኣብ በረኻ ኣነ ብጥዕየይ ከለኹ ትፈልጠኒ ሰብ ክትከውን ኣለዋ እየ ዝብል። ስለዘይኮይኑ እዚኣተን ሕጂ ተጋዳላይ ዓይንኻ ዓቢድና እንታይ ትንፋስና ከም ልቆና እየን ገለ እየ ዝብል ኣብቲ ዓዲ። ብዝኾነ ከምዚ ኢለ ኣይተቐበልኩዎን። ኣብኡ ክነብር እውን ተፈቒዱኒ ነይሩ። ኣብኡ ክነብር እውን ተፈቒዱኒ ነይሩ ኣብ ዓዲ ጥልያን። እታ ዶክተር ናተይ ዶክተር ላውራ ብልዋ፣ ዳዊት ኣበይ ክትወስዶም ሕጂ ኦሮማይ ዳዊት ዓይኑ ኣይሓውን እዩ ምስ በለት፣ ኣብቲ ውግእ ዘለዎ ቦታ ኢሎም፣ ኣብ በዓል ንጉሰ ክሻ ማለት እዩ። ኣብኡ ተወስደዎ። ኣነ እሞ ሓደ ፋሚሊ ረኺበ ዘየንብሮ ኢላቶም፣ ህራይ ኢሎማ። ኣነ ተረኣኽዎ፣ እታ ሰበይቲ ዕውርቲ እያ፣ እታ ሰበይቲ እታ ዝነብረላ። ሰብኣያ ኸኣ ፕሮፌሰር ጥዑይ እዩ። ከልቢ ኣለዋ፣ ገለመለ ኣለዋ፣ ብኸልባ እያ ትምራሕ እታ ዕውርቲ። መምህር ከኣ ኣብ ሓደ ዩኒቨርሲቲ እያ ከኣ እሳ። ሕጂ ይብለካ ዳዊት ኣብዚ ክመጣ፣ እንታ ከመይ ገይረ ክመጣ ኣብዚ? ቧዕ። ዘይቋንቋና፣ ብሬል ትመሃር ዶ? ወሲዶም መቸስ ደስ ከብሉ፣ ምኽንያቱ ሽዑ እቶም ገበርቲ ሰናይ እዮም ዝሕክሙና ነይሮም ንዓና። ሕጂ ሓደ ካብኣቶም ስለ ዝኾነ በዓልታ ዶክተር ላውራ ንዓይ ዘምጻትለይ ፋሚሊ ብርኽቲ እያ እታ ሰበይቲ ደንጊጻለይ ማለት እዩ። ሽዑ ወሲዶምኒ ብቲ ገዛ እታ ዕውርቲ ሒዘያ ይብለካ። እታ ሰበይቲ፣ እታ ገዛ ተቐምጠኒ ትሓስብ ዘላ ሰብኣያ ኸኣ ፕሮፌሰር ጥዑይ እዩ። በዓል ንጉሰ ክሻ ንሓደ ገብረብርሃን ጠነግ ዝብሎ ደድሕረ እንተኸዱ ከምዚ ገይረ ሒዘያ። ኣነ ኸዓ ብዙሕ ባላንስ ሽመ ሕብሉኒ ሒዘያ ከምዚ ገይረ። ንሳ ኸዓ ከልቢ ሒዛ ኣላ፣ ከልቢ እዩ ዝመርሓና። ካብቲ ዩኒቨርሲቲ ወፂናስ እንዳ ሻሂ፣ እንዳ ባር ተወሰድና፣ እንዳ ሻሂ ተሰና። ኣንታ ምንጋጋይ ከተፍርሰኒ እያ ብሎም ጥውይ ኢለ። ኣይፈልጦን እየ ናይ በዓል። ከልቢ እኳ እዩ ዝመርሓና። ማርሻ በሊኻ ተወርደኒ። እወርስ ከኣ ኣነ ቅልጽማ ከምዚኣ ገይረ ሒዘያ ኣነ። ምኽንያቱ ኣነ ኣንፈተይ ከምዚ ናይ ሕጂ ኣይኮነን፣ ኣይፈልጠን እየ። ኣንታ ንጉሰ፣ ሩሐይ ከተምልቖኒ እያ እዛ ሰበይቲ ድየ ዝብሎ፣ ብዝሖ ስቕ ኢልካ ኺድ ይብለና ንጉሰ ኣበሳ። ኣብ ባር ኣእቲኻና፣ ሻሂ ካፕቺኖ ገለመለ ሰቲና፣ ወጺና ኣብታ ዩኒቨርሲቲ ኣእቲኻና፣ ኣነ ነብር ነይረ እዮም። ሜዳ ክኸይድ የለን፣ ነበሎ። ከመይ ገይረ ነብር ኣነ ኢለ፣ ማሕሙድ ዝብሎ ኣሎ ዓይነ ስውር፣ ንእሽተይ እዩ፣ ክመጽእ ከሎ ንታዕሊም እዩ ተሃሪሙ፣ ኣብ ሮማ መጺኡ ነይሩ፣ ንዑ ሃቦ ቻንስ ኢለ እዮም። ኣነ ይደልን ኢለ። ሽዑ ንሳቶም ዛሮ፣ ሎ፣ ጥልያን ንዓኻ ተኢሉካ፣ ንዓኻ እዩ። ንኻልእ ሕጂ ዝቐይርና እዩ ንብል ኢና ኢሎም፣ ባዕልኹም ትፈልጡ ኢለ፣ ሜድያ ክኣቱ ኢለ፣ ሜድያ ኣትየ። ሓደ ገ ገሊፈ እዮም፣ ብርግጽ። መጺአ ሕጂ ኣብ ሜዳ እንታይ እየ ክገብር ዘለኒ ኢለ ሕጂ ኣነ። ሓንቲ ሰብ ክምርዖ ኣለኒ ንዓይ፣ ንዓይ ትሕብረኒ፣ ገለ ኢለ ዕላማይ ከኣ ክወልድ ኣለኒ፣ መተካእታይሲ ክወልድ ኣለኒ፣ ገለ ዝዓይነቱ ኢለ። ብዝኾነ ብጾትና ደጊፎሞ ኣብቲ ቀዳማይ ውድባዊ ጉባኤ ሓሊፉ ስለ ነበረ ውሳኔ ተጋዳላይ ተጋዳሊት ምርዖ እምበር ኣነ ዓይነይ እንተዘይሂሮም ሞይተ ይምርዖን ዝብል ርእይቶ ኣብ ቤት ትምህርቲ ካድር ትንፋሶም ኢና ነምልቖም ኔርና ንበዓል ኣላሚን። ኣይንምርዖን ኢና። እንታይ ይገብር እዩ መርዓ? እንታይ እዩ? ንምንታይ ይኸውን? ንሕና ክንስዋእ ንብል ኣለና። ንስኹም ከዓ ትምርዓዉ ትብሉና ኣለኹም። እንታይ ማለት እዩ እዚ? ኣይትሰውኡ ዲኹም ትብሉና ዘለኹም ንብል ንበዓል ኣላሚን። ክልተ እዩ እዚ። ከም ስርዓት ኢና ንካትዖም። ብዝኾነ፣ I don't know፣ መቸስ ከምኡ ኢሎም ንዛረቦም ኔርና። ኣነ ከምኡ እዩ ርእይቶይ ነይሩኒ፣ ኣነ ክነግረኩም። ግን ዓይነይ ምስ ተሃረምኩ ግን ኢደይ ስለ ዝሃብኩ መተካእታይ ሓንቲ ቆልዓ ክወልድ ኣለኒ ኢለ ሓሲበ፣ ተጋዳሊት ከኣ ክትከውን ኣለዋ፣ ትፈልጠኒ ኢለ ኣብዚኣ ክሳብ ገይረ፣ ኣብቲ እንዳጋይሽ እየ ነይረ፣ ደሃብ እንዳጋይሽ ነይረ ኣጋጣሚ፣ ንብጾትና ነጊረዮም፣ ክምርዓውያ ንደሃብ ኢለ፣ ኦኬ ኣቢለያ ግን፣ ኣይትሓዙለይ እምበር ክችች ኣቢለ፣ ኦኬ ኣቢለያ። እዚ ከምኡ ኢለ ነጊረዮም፣ በዓል ወዲ ኤፍሬም ብጣዕሚ ተሓጒሶም፣ ባቃ ኢሎም፣ ማይ ህመክ ኢሎምኒ፣ ኣብኣ ኣመሪዖምና፣ ሓደ ወዲ ሓወቦይ ኣብቲ ከረን ነይሩ፣ ተኣምኑ ሰብ ከ200 ብር ኢና ተዋሂብና ክልቴና። ጤል ገለመለ ገዚኡ፣ እቲ ወዲ ሓወቦይ ጣፍ ገለመለ ገይሩ፣ እዞም ብጾትና ባህሊ ውድብ፣ በዓል ኣሮን ነውልካ፣ ናብኡ መጺኦም በዓል ፍሒራ፣ እንታይ ትብላ ኣለኻ? እቲ ደርፊ ናይቲ ሽዑ ነበረ። ከተማታት መዓስከርና፣ ዓድና፣ ገለ ኩሉ ሰብ፣ ኣነ ሕጂ ኤውሮጳ ክኸይድ እንድየ፣ ኣብ ከረን ዝነበረ ዳዊት ክትምርዖ ከለኻ ውሪናካ እብሉኒ፣ ኣብ ዓዲ ዓረብ ተኸይደ ከምኡ እብሉኒ፣ ከምዚ ጽቡቕ ነገር ዝስምዓኒ ክብለኩም ኢለ። ስለዚ መርዓ ተወሊዱ ቆልዓ፣ እንታይ ክወጽእ ቆልዓ? እንታይ ሽሙ ክኸውን ኣለዎ? ኣነ ኣሕዋተይ ሰዊኦም ኣለዉ። ኦፍ ኮርስ፣ ሓደ ምዕባይ ግራት ዓውሊ ሰዊኡ ኣሎ። እዚ ሓወይ ዝበልኩም ከኣ ንኢሳያስ ኢሉ ኣፍዓበት ድሕሪ ክልተ ቅነ ናተይ ተሃሪሙ። ኣይደልን ኢለ። ከምኡ ዝበሃል ነገር የለን። እዛ ቆልዓ እዚ እንታይ እየ ከውፅኣላ ዘለኒ ሽም ንዓይ ዝትክእ ገለ ኢለ። ከም ገለ ክትብል ብዛዕባ ዓይኒ ክኸውን ኣለዎ ኢለ ዓይኖም ኢለ። ዓይኖም ፕሉራል እዩ፣ ረባሕታይ እዩ። እንዳዋይ ታወት እዮም እቶም ዓይኖም ዝበሃሉ። ናተይ ናይ በይነይ ክኸውን ኣለዎ። ዓይነይ መፂኣ። ዓይነይ ሾ ኢለያ። ነዚኣ ተወዲኣ ናልካ ሕጂ ኣጆኻ ኣቦይ ከኣ ትብለና ኣላ እብለኩም። እ? እዚኣ ኮይና። ሕጂ ዓይነይ ሰለስተ ቆልዑ ወሊዳ ኣብ ዓዲ ጥልያን ኣላ። ኣቦሓጎ ኮይነ። ድሕሪ እዚ እንታይ ትደሊ እሞኒ? ንሕና ናጽነት ክንርኢ ኣይኮነን፣ 24 ዓመት ኣይኮነን ክሳብ ሕጂ ስቲል ናው ማለት እየ። ኣነ ኣብቲ እዋን እቲ ከም ናተይ ጠባይ እቶም መጋድልተይ ይፈልጡኒ። እንታይ ይብሉኒ ሕጂ መስለኪ ገሊኣቶም እዞም ብጾትና? ገሊኦም ካብ ጠፊኦም ኣለዉ መሳኪን በዓል ወዲ ሓምቢር። ኣብ ገዛና መጺኦም ምሳይ እዮም ዝሓድሩ። እዋይ ዳዊት፣ ወዲ ሓምቢር ከም ተጻዋታይ እዩ። ምሳይ ይድቅስ ከዓ፣ ክልቴና ንድቅስ። እዋይ ዳዊት፣ እንኳዕ ኣፍዓበት ዓይንኻ ዓወርካ ይብለኒ። እዋይ፣ ኣንታ ወዲ ሓምቢር እንታይ ዓወርካ? ወሊድካ ትርኢ ኣለኻ? ይብለኒ። ኣብ ናቕፋ እንተ ዘይትዓውር ኢሉኒ። ወይን ከረን ወይን ባጽዕ ምጠፋእካ ነይርካ ይብለኒ። እንኳዕ ሕጂ ኣነ ግን እንታይ ስለካ ብሓቂ ፈቲኻ ኣይስዋእን እዩ፣ ፈቲኻ ኣይስንክልን እዩ፣ ኩሉ ዕድል እዩ፣ ቻንስ እዩ። ስለዚ ዕድልና ልዒልና ስለ እስከ ዘለና ሕጂ፣ 24 ዓመት ብዓይነይ እንዲና ክንድምድም። ዓይነይ ሰለስተ ቆልዑ ወሊዳ ኢልካያ። ኣስማቶም ከ? እወ፣ ዓይነይ እንታይ እያ ገይራ? ዓይነይ ናይ ገዛ ነሳ ማለት ሓደ ነዋሕ እያ፣ ሜትሮን 80 ኮይና ናይ ቁሩብ ከማን ነዊሓ ነይራ። ድሓር ዝገርመኩም ኣብዚ ናይ ገዛ ነሳ ሜንታሊቲ ፋሽን ሾው ትገብር ነይራ። ኣብ ዓዲ ጥልያን ግን ድሕሪ ምጥያሳ ከይዳ ኣብ ኤውሮፕያን ዩኒዮን ቱሪዝም ናይ ኤውሮፕያን ዩኒዮን ተማሂራ። ኣዲኣ ኣብኡ ስለ ዘላ ነቲ ቆልዓ ክትሕክመላ እቲ ንእሽቶ ስለ ዝዓመመ ኣብኡ ከይዳ ተማሂራ። ናይ ብሓቂ ዓይነይ ክስታይ እያ፣ ከምዚ ሞዴል እያ። ነቲ ሰብኣያ እኳ ኣበይ ረኺባቶ ኣይሓተትኳን ኣሎ፣ ድሕሪ ሕጂ ክሓታ እየ እምበር። ላላ፣ እወ። ላላ፣ ምስ ዓይነይ ነጻ ኢና ንዕልል። ከምዚ ተጋደልቲ ነጻ ዘዕልሎ ኣይሓተትኳን፣ ኣበይ ኢኹም ተራኺብኩም ከ ኣይበልኳን። ብርግጽ ግን ኣብ ግላም እዮም ተራኺቦም። ሕጂ ዓይነይ ጢልያን እያ ተመሪዓ። ሕጂ ኣነ እንታይ ኢለያ ንዓይነይ? እሞ ጢልያን ደሓን ተመሪዕኺ ጽቡቕ፣ ካብ ሓማውቲ ድሒንክና ኢለያ። ካብ ሓማውቲ ድሒንክና ዓይነይ ጓለይ ኢለያ። ኖ ፕሮብለም ኢለያ። ጸገም የለን ኢለያ። መስጎነይ ግን ኢለያ። ሓርማዝ ዝኾነት ጓልና ወሲዱ ስለ ዘሎ፣ እዚ ጤሳ ናይ ዓድና ክሰርሖ ክኽእል ኣለዎ። ተጠንቀቒ፣ ወድብዮ። ሕጂ እቲ ወዲ ብጣዕሚ ትሕትና ኣለዎ። ነጋዳይ እዩ፣ ፋብሪካ ገለ ኣለዎ ናይ ኣቦኡ፣ ደሓን እዩ ማለተይ፣ ዓቕሙ ጽቡቕ እዩ ዘለዎ። ሕጂ እቲ ወዲ ሪስፔክት እዩ ማለተይ፣ ንዓይነይ የኽብራ። ሕጂ ዓይነይ እንታይ ዝብላ ኣነ፣ ኣቲ ጓል፣ እዚ ሰብ እዚ ከምዞም ጢልያን ቻንቸሮኒ ኣይኮነን፣ ቀዳማይ ነገር ቀስ በሊ፣ ኣይትረብሺ ይብላ። ናታ ድምፂ በዝሕ ኣብቲ ገዛ ተሊኻ፣ ከይዶ እንደ፣ ከይዱ እንደ። ሕጂ ቀዳማይ ቆልዓ ምስ ተወልደ፣ ድላይ ክውፅሉ ኢልዋ፣ ፍስሃየ ኢላቶ ነይራ ኣብቲ እንዳ ሓራሳት። ፍስሃየ ናይ ኣቦይ ሽም ማለት እዩ። ኣባሓጓ የዕብዮማ እንዲዮም ሰብ ከዓ እንዳ ህዝቢ። ሕጂ እንታይ ኢሎም ጥልያን? ኖ፣ እዚ ጥልያን ወድና ስለ ዝኾነ ፍስሃየ ኣይወፅን ኢሎማ። እንታይ ግበር ግን ኢሎማ። ናይ ጥልያን መውፅሉ ኣላግብዮ እቲ ፍስሃየ ኢሎማ። እወ፣ ኣላግብዮ፣ ጥብቆ ግበርዮ እምበር እዩ። ገለ። ሕጂ እቲ ቆልዓ እንታይ ኣውፅኦምሉ? ፍራንቸስኮ ፍስሃ ኣውፅኦምሉ። እወ፣ ፍራንቸስኮ ፍስሃ እዩ ሽሙ እቲ ቆልዓ። ፍራንቸስኮ ፍስሃ ብሽሙ እቲ ቆልዓ። ደሓረይ ጓል ጠኒሳ። ኣልጊባ ኣልጊባ ኢኻ ዝገርመካ፣ ከምዚ ናይ ገድሊ ሃታ ሃታ ግዲ ኮይኑ ኣብ ዓመት ዓመት ይመስለኒ። ሕጂ ኣውጢፈ ውልድ ውልድ ኣቢለስ ክሰርሕ እየ ኢላ ዓይነይ ነው። ሕጂ እቲ ወዲ እንታይ ኢልዋ ሽሙ? ናይ ኤርትራን ናይ ጢልያንን ድግለጽ ጓል ሽም ኣውፅላ ኢሉ። ሕጂ ነጊራህኒ ንዓይ ከዓ። ንዓይ ከዓ ዝነገረኒ ዓይነይ። ክነግረኒ ንዓይ። ከምዚ ኦፐን ኢና ንዕልል። እንታይ እዩ? ሕጂ ኣነ ኢለያ፣ ሓደ ሃና ኣሎ ኢለያ። ሓደ ከዓኒ እዚ ኣስቴር ኣሎ። ኤስቴር ዝብልዎ ንሳቶም የውፅኦም። ካልእ ከዓ ሳራ ኣሎ ኢለያ። እሞ ሳራ ንብል ኣለና። በቃ ሳራ ኣውፅላ፣ ፅቡቕ። ሳልሳይ ቆልዓ ወዲ ተወሊዱ ዓርከይ። ወዲ ሳልሳይ። ሕጂ ኣብ ኮምፒውተር ስለ ዝረኣይዎ ሰብኣያ እንታይ ኢሉ ኣስለከ፣ እዚ ቆልዓ እዚ ዳዊት ክኸውን ኣለዎ ሽም ኢሉ። ናተይ ሽም፣ ናተይ ሽም እኳ እዩ። ሕጂ ጢልያን እንድሕሪ ኣፍቂሩ ኣብዛ መሬት ዘግ እንድዩ። ኣይትፈልጦ እንዳ ኣይትፈልጦ። ሕጂ ነጊርሃና ዓይነ ሕጂ እንታይ ኢላቶ ንዑ ኣብ ዓድና ኣቦኻ ሓውኻ ኣዴኻ ዝመተ ከይመተ ሽም ኣይተውፅእን ኢኻ ኢላቶም። ደዊላትለይ ሽዑ ዳዊት ኢላ ነዚ ጠኒሰዮ ዘሎ ቆልዓ ወዲ ኢላቶም ኢላትኒ። ሕጂ ኢላትኒ፣ እዚ ፍራንክ እንዲ ሽሙሱ እጎ፣ ፍራንክ ግን እጎ፣ ዳዊት ክወፅእ ኣለዎ እብለኒ ኣሎ ኢላትኒ። ንስኻ እንታይ ትብል ኣለኻ? ኣብ ዓድና ከምዚ፣ ከምዚ፣ ከምዚ ኣይውፃእን እዩ፣ ከይመተ ኣቦኻ ገለ ኢሉ። ኣንታ ዓይነይ፣ ምስ መትና ዳ እንታይ ክገብርና ሽምና? ከይመትና ኣውፅእሉ ጥራሕ። እቲ ቆልዓ ዳዊት ተባሂሉ ዳቢ እዮም ዝብልዋ። ንሕንታ ዳ፣ ነታ ዊሶም ዳቢ ይብልዋ። ነቲ ቆልዓ ከይደ ኣጠሚቐ ብዓዲ ጥልያን። እዚኣ ወይ ደሓንኩም። የቐንየልና ዳዊት፣ የቐንየልና። የቐንየልና ዳዊት። ዳዊት፣ thank you. Thank you.